ንማሕበረ ቁጠባዊ ህይወት ዝጸሉ ሕጽረት፣ ሽግር፣ ጸገምን ብድሆን ምስ ዘጋጥም፣ ናብ ፍታሕ ዝእንፍት መንገዲ ይናደ። እቲ ኣንፈት ድርኺት ይፈጥር፣ መፍትሒታት ንምርካብ መንገድታት ይፍተሽን ጻዕርታት ይቕጽልን። ጽኑዕ እምነት ካብ ሓሳብ ናብ ተግባር ይመርሕ፣ ብመን ሕራይን ወለንታዊ ተበግሶን ይዕዘዝ። ንናይ ሓባር ሕቶ ሓባራዊ መልሲ ንምርካብ ይጽዓት፣ ሓሳብ ናብ ባይታ ይወርድ፣ ኩሉ ብሓደ ይሰርሕ፣ ስራሕ ምስጢር ዓወት ይኸውን፣ ዓይነት ህይወት የመሓይሽ፣ ለውጢ ብግብሪ ይረጋገጽ። እዚ ከባቢ ምምሕዳር ጎሎ እዩ። ኣብዚ ቦታ እዚ ጽርግያ ክስራሕ ዝሕሰብ ኣይነበረን። ክኸውን ይኽእል እዩ ዘይበሃል ዕማም ተተግቢሩ። ዝውዳእ ዘይመስል ነዊሕ መንገዲ ተፈጺሙ። ብስራሕ ኣኻውሕ ተፈሊጹ፣ እምባታት ተጎኒጹ፣ ኣኽራን ተጨዲዱ፣ ተኣምር መንገዲ ተሃኒጹን ይህነጽን ኣሎ። ጽርግያ እምባሶይራ ሓደ ኣብነት ናይቲ ብዙሕ ማሕበራዊ ፍትሒ ንምንጋስ ዝሰላሰል ዘሎ መደባት ልምዓት እዩ። ኣብዚ ጓል በረኻ ዘይትድይቦን መጽንፍ ኣድጊ ዝበሃልን ዝነበረ ገደል ጥጡሕ ጽርግያ ክህነጽ ዝሕሰብ ኣይነበረን። ኣብዚ ነማዕድዉ ኣጻድፍ፣ ኣብ ዝህረት ገደል፣ ኣብዚ ቀጢን ሕንጻጽ ዝመስል መንገዲ ጻጸ፣ ብልዑል ፍናን፣ ፍናን ህዝቢ ክብ ዘብል ስራሕ ተሳሊጡ ኣሎ። ጽርግያ እምባሶይራ። መደብ መኣዝን ልምዓት ንድሕረ ባይታ ናይቲ ስራሕ መበገሲ ብምግባር፣ ህዝቢ ምብራቓዊ ኣጻድፍ ከባቢታት ታልሃ ናርዔ ብሰሪ ሕጽረት ማሕበራዊ ኣገልግሎት ዘጓንፎም ዝነበረ ግድል ህይወትን ዘሕለፍዎ ብድሆታት ምንባርን ብሓፈሻ፣ መንግስቲ ከም ኣካል ማሕበራዊ ፍትሒ ርሱዕን ግሉልን ከባቢታት ኣተኩሮ ብምሃብ ዘካይዶ ዘሎ ውሁድ ስራሕን ውጽኢቱን በቲ ካልእ ክድህስስ እዩ። ምምሕዳር ከባቢ ጎሎን ታልሃ ናርዐን ኣብ ዞባ ደቡብ ንኡስ ዞባ ሰንዓፈ ትመሓደር። ሰንዓፈ ካብ ኣስመራ 135 ኪሎ ሜትር ርሒቓ፣ ኣብ ጥርዘ ወሰንን ደቡባዊ ከበሳን ተደኲና፣ ብጥንታዊ ቅርስታት መጠራ ወይ በለው ከለው ተማእኪላ ትርከብ። እዛ ንኡስ ዞባ ብሰሜን ምስ ዓዲ ቀይሕን ዞባ ሰሜናዊ ቀይሕ ባሕርን፣ ብምዕራብ ምስ ጾሮና፣ ብምብራቕን ደቡብን ምስ ኢትዮጵያ ትዳወብ። ኣብ ትሽዓተ ምምሕዳር ከባቢ ዝምእከላ ልዕሊ 118 ዓድታት ትሓቁፍ ንኡስ ዞባ ሰንዓፈ፣ ተዛረብቲ ክልተ ቋንቋ ዝኾኑ ልዕሊ 80,000 ተቐማጦ ተመሓድር። ኩሉ ዓይነት ቅርጺ መሬት ትውንን። እቲ ናብ ሰሜን ዝጥምት ሸነኽ ግን ብዓበይቲ እምባታት ዝተኣሳሰረ እዩ። ካብቶም ፍሉጣትን ብደረጃ ሃገር ኣብ ቅድሚት ዝስርዑን በረኽቲ ጎቦታት፣ እምባ ሶይራን እምባ ታሪኻን ኣብ ከርሳ ይርከቡ። ካብ ጽፍሒ ባሕሪ 3,013 ሜተር ዝበረኸ እምባ፣ እምባ ሶይራ እውን ኣብ ምምሕዳር ከባቢ ጎልሆ ታርሃ ናርዔ ይርከብ። ተቐማጦ እዚ ከባቢ ብሰሪ ዘይጥጡሕ መንገዲ በዳሂ ህይወት የሕልፉ ምንባሮም ኣመሓዳሪ ምምሕዳር ጎሎን ታልሃን ኣርዐን ኣቶ ዓብደላ ኣሕመድ ይሕብር። መዓት ጸገም እዩ ነይሩና። ንሕና መንገዲ ነበረና፣ ቀለብ ንገዛውቲ ዝመላለሰሉ መንገዲ፣ ሕሙማት ንመላለሰሉ መንገዲ፣ ሓራሳት ንመላለሰሉ መንገዲ ኣይነበረን። ሕጂ እቲ መንገዲ ዝነበረና ብሓንቲ ገረብ ኣብ ኮበርታ ተቐሊልካ ኢኻ ሕሙም ትወስድ። ሓራስ እውን ከምኡ ኣብ መንገዲ ዝሞታ ክንደይ እየን። ካሊእ ማይ ዝበሃል የለን። ጫፋት ገደል እምባሱራ ዝነበሩ ህዝቢ ምምሕዳር ጎሎን ታልሃን ኣርዐን ነቲ ከባቢ መሲሎምን ዓይነት ህይወቶም ብኡ ኣማእዚኖምን ክነብሩ ዘገድዶም ምኽንያት ነይርዎም። ነዊሕን ሰንሰለታውን መግዛእቲ ካብ ዘስዓቦ ራስያን ዝምታን ብዓቢኡ ካብ ቅዝፈትን ሞትን ከምልጡ ዘኽኣሎም እምባሱራ ዋልታ ድሕነቶምን እሙን መዕቆብን ግን ከኣ ብድሆ ምንባር ዝዓብለሎ ነበረ። ኣብ ነዊሕ ቃልሲ ንሓርነት ናይ ገዛእ ርእሱ ኣሰር ታሪኽ ዝገደፈ ከባቢ እውን እዩ። ድሕሪ ሓርነት መላእ ሃገር ዓይነት ህይወት ተቐማጦ ናይቲ ከባቢ ንምቕያር መንግስቲ ዝተፈላለየ መደባት ስራሕ ከበግስ ግዜ ኣይወሰደን። ናብ ጥጡሕን ማሕበራዊ ኣገልግሎት ዝረኽቡሉን ቦታ ከግዕዞም ዘካየዶ ጻዕርታት እውን ካብቲ ብዙሕ ውሑድ እዩ። ድሒሩ ዝሰዓበ ኩነታት ግን ከምቲ ዝተበገሶ ቅጽል ኣየኽኣሎን። ህዝቢ ምምሕዳር ጎሎን ታልሃን ኣርዐን ኣንጻር ባህርያዊ ብድሆታት እናገጠመ ክጓዓዝ ይግደድ ምንባሩ ተቐማጦ ምምሕዳር ከባቢ ጎሎ ኣቶ ዑመረዲን ዓብደላ ሳልሕ ይሕብር። ኣብዚ ቀደም ግደፍ ኣድጊ ጤል ከመን ትኸደሉ ኣይነበረን፣ ብዚ ሕጂ ዘለና ከባቢ። ሕጂ ግን እንሻላህ ህዝብናን መራሕትናን ጻዕርናን ኣልሓምዱሊላህ እዚ ርኢና ኣለና። ድሒሩ እንሻላህ ካብዚኣ ናይ ሰሜናዊ ቀይሕ ባሕሪ ክሳብ ዘንከል ተሓዊሱ ጽቡቕ ክንነብረሎ፣ ጽቡቕ ነሕልፈሎ ንደሊ። ንደቅና እንቋዕ ኣልሓምዱሊላህ ነዚ ርእይዎ፣ ንሕና ከመይ ከም ዘሕለፍና ጽቡቕ ጌርና ኢና ንፈልጥ። ኣብዚ እንታይ ከም ዝሓለፈ ቀደም ካልእ ይትረፍ፣ ኣዱግ ከይተረፈ ብጸላኢ መልሓሱ ተቖሪጹ፣ መልሓደጋ ትበሃል ዓዲ ብኸምኡታት ክንደይ ጸገም ዝሓለፈት እያ። ብግዜ ሃይለ ስላሴ ደርጊ ድሕሪኡ ናብዚ ዳብዳባትን ገለትን ሰብ ሃዲሙ ኣብዚኣ ነጻዲፉ ይነብር ነይሩ። እቲ ናብ ሰሜናዊ ባሕሪ ዝወስድ መስመር ከባቢ እምባሶራ ብኣግራብን ቆጥቋጥን ዝተሰለመ ቦታ እዩ ነይሩ። ቅድምን ድሕርን ናጽነት ብዘጋጠመ ሓደጋ ኲናት ግን ሙሉእ ብሙሉእ በሪሱ ናብ ቀላጥ ጎቦታት ተቐይሩ። ህዝብን መንግስትን ብዝወሰድዎ ተበግሶ መደብ ዳግመ ምግራብ፣ ብፍላይ ከኣ ምትግባር ሕሩም ሕዛእቲ ግን ቀልጢፉ ገጽ ክመልስ ተራእዩ። ምምሕዳር ናይቲ ከባቢ ኣብ ሕሩም ሕዛእትን ጽኑዕ ሕግታትን ከይተደረተ፣ ንመደባት ዳግመ ምግራብ ዘማዕብልን ዘሐይልን ዝተፈላለየ ተበግሶታት ወሲዱ። ሓደ ካብኡ ኣብ ቀረብኡን ብቐሊልን ከግልግል ዝኽእል መደበር ፈልሲ ኣቑሙ። መረዳእታ ህዝቢ ናብ ዝለዓለ ደረጃ ንቕሓት ክብ ብምባል ሰፊሕ መደባት ኣሰላሲሉ። ኣብቲ መደበር ፈልሲ ዝተፈላለየ ዓይነታት ኣግራብ ከም ዝፈልስ ኣቶ ኣሕመድ ሳልሕ ዓሊ ይገልጽ። ኣብዚኣ ደረጃ እዚ ሕጂ ማይ ምስ ረኸብና፣ በቲ ማይ ግን ክንደይ ጸገም ካብቲ ታሕቲ ሮባ ብጀረካና ገርና፣ ነፍሲ ወከፍ ሰብ ጀረካና ሒዙ ይመጽእ ንግሆ፣ ንግሆን ምሸትን ብኸምኡ ገርና ኣብዚ ደረጃ በጺሕና ኣለና። ካብዚ ዝሓሸ ደረጃ ክንበጽሕ ከኣ ተስፋ ኣለና ማለት እዩ። መብዛሕትኡ ኣብዚ ንሰርሖ ዘለና 20 ሰባት ኣለና። ግን ካብዚኣ ናይ ማቶት ዝሰርሑ ብዙሓት ዝሕግዙና ኣሎና ማለት እዩ። ኣብ ግዜ ናይ ስራሕ ጻዕቂ ዘሎ ግዜ እቶም ናይ ጽርግያ ናይ ሓመድ ናይ ምዕቃብ ዝሰርሑ ዘሎ ንሳቶም ከኣ መጺኦም ምሳና ይሰርሑ እዮም። ኩላህና ተሓጋጊዝና ኣብዚ ደረጃ በጺሕና ኣለና። ካብዛ ዝሓሸ ደረጃ ክንበጽሕ ከኣ ተስፋና እዩ። ተቐማጦ ጎሎን ታልሃን ኣርዐን ዝተፈላለየ ልምዓታዊ ንጥፈታት እኳ የካይዱ እንተነበሩ፣ ዘይተመለሰ ሕቶ ጽርግያ ግን ደጋጊሞም ካብ ምልዓል ኣይደቀሱን። ግዜ ብዝኸደ እውን ክብደት መነባብሮ ንኹሉ ዕለታዊ ህይወቶም ብኣሉታ ይጸሉ ነይሩ። ቅድምን ልዕልን ኩሉ ነፍሰ ጾራት ደቂ ኣንስትዮ ግዳይ ካብ ምዃን ኣይተናገፋን። ካብተን ብሕማም ሕርሲ ዝተታሕዛ እሞ ነፍሰን ዝረኸባ፣ ቁጽሪ ናይተን ብስሪ ናብ ሕክምና ምብጻሕ ትንፋስ ዝሰኣና ኣዴታት ወሰኸ። ብዝተፈላለየ መንገድን ኣብ ዝባንን ተጸይረን ናብ ሕክምና ክበጽሓ ዝኸኣላ ኣዝየን ውሑዳት ነበራ። እቲ ህይወት ከቢድ፣ እቲ ናብራ ፈታኒ፣ መጠነ ሞት ዝተዓጻጸፈ ይውስኽ ከም ዝነበረ ኣብቲ ቦታ ዝዓዩ ዜጋታት ብኣስተንትኖ ይዝክሩ። Yo gabno hisho ninne lel amaye ni teyne binih, ni arah teyne binih, ni nabra tablona noh temetini ya gabno hisho amaye ku behinanko. Yo tabadolle hewa kahtinem. Alhamdulillah, anina ko isrita tiyakiyine. Ten laye oko guddah kinni, ten masharif guddah kinni, betana minko guddah kinni, arah heyaw gaba habta tiyakiyine. Amaye kuba sollel, ama arah ama tiyakiyine hani, rabitine, hararine, kado tadde, ella sinena daga kutaga dalle, abba ke bara ta golodde, giyati ta kan golodde, yigdifini, barak lakak cidene haben, abba yigdifini, bukan lak haben, mangumtine, hararinne he arimananna, bayinne he alamananna, ta dikkinni ta mimmihdar tal hanari'e, redanti isheke ishinuma, elnok rabe, numa dayti rabte, ba'li redanti talga ijirto rabe, uma hibareh tillasne. ኣነ ኣብ ከተማ እየ ዓብየ። ወለደይ ብቐደሞም ኣብ ከተማ ባዕሎም ስለ ዝነበሩ ኣብ ከተማ እየ ዓብየ። ግን እዚ ማሕበር እዚ ዘሎ ህይወት ስለ ዝመጽእ ይሪኦ እሞ ሕማቕ እዩ። ሕማቕ በቃ፣ እንታይ እሞ ክትብሎ ኢኻ? ማይ መንገዲ 3 ሰዓት እንተቐሪቡ ማለት እዩ። ወይ መንገዲ መዓልቲ እዮም ከይዱ። ንግሆ ለይቲ ከይዶም ለይቲ ሰዓት 6 ይምለሱ። ብማይ ራሕቂ ማለት እዩ። ብመንገዲ እዚ ከምዚ ጥጡሕ መንገዲ እንተዝኾነሎም እውን ጽቡቕ ምኸዱ። ከምኡ ስለ ዘይረኸቡ ግን ግደፍ ነታ ዝኸድዋ ዘይኮነስ ነታ ዝሰትይዋ ማይ ከማን ሕማቕ ዝነብሩ ሰባት እዮም እየ ዝብል ኣነ። ወይዘሮ ፋጥና ኣሕመድ መሓመድ ኣደ መንበር ሃማደኤ ምምሕዳር ከባቢ እምባሶይራ እያ። ተወሊዳን ዝዓበየትሉ ከባብን ህዝቢ ተን ዓድታት ዘሕልፎ ዝነበረ ህይወትን ብቓላት ክግለጽ ከም ዘይከኣል እያ ትሕብር። ሰብ ከም ጠብቕ ኣብ ኣኻውሕ ይሰፍር ነይሩ ትብል። እዚ ዓዲ እዚ ሲ ከም ጠብቕ ኣብ እምኒ ዝሰፈረ ህዝቢ እዩ ነይሩ። ሕጂ ንእሽተይ ጭላጭል ቤት ትምህርቲ ክሳዕ ሓምሻይ ኣለዎም። ኣብኡ ከማን ዝመጻ ደቂ ኣንስትዮ ብዋሕዲ እየን ዝመጻ፣ ራሕቂ መሬት ስለ ዘሎ። ብዛዕባ ናይ ጥኑሳት ኣይትበል፣ ናይ ሕጂ ጥንስቲ ካብዚ ዓዲ ተሸኪሞም ምስ ሞተት ተሞይታ ሞይታ ተተሪፋ ግን ንፉዓት ተኾይኖም ተሸኪሞም ሕክምና የብጽሕዋ። በዚ ኸኣ ዝሞታ በዝሓ። ዝሞታ ኣብ ሕርሲ ዝሞታ ይበዝሓ። ኣብዚ ዓዲ ትርእይዎ ኣለኹም እዚ መገዲ እዚ ከመይ ከም ዝኾነ። ክታበት ናይ ቆልዑት ከኣ ኣሎ። ክታበት ዘየረኻኽባሉ ንሕናሲ ካብዚ መመጺእና ወርሒ ወርሒ ክንመላለስ ኣይንኽእልን ኢና። ክንደይ ጎስጓስ ዝግበረለን ሕጂ ቁሩብ ደሓን እየን። ብመሰረት ሓበሬታ ቤት ጽሕፈት ምምሕዳር ከባቢ ጎሎን ታልሃን ኣርዐን፣ እዚ ሎሚ ተረኺቡ ዘሎ ጩራ ብርሃን ትምህርቲ ብሓያል ጻዕርን ከቢድ ብድሆን ዝተረኽበ እኳ እንተነበረ፣ ሜላ ናብርኦም ዝብድህ ኩነት ግን ኣይተፈልዮምን። ኢዶም ግን ኣይሃቡን። ኣንጻር ብድሆታት እናገጠመ ህይወቱ ዝመርሕ ጻዕራም ህዝቢ ምምሕዳር ብዘጓነፎ መሰናኽል ከይተበድሀ ህይወቱ ይመርሕ ነይሩ። እቲ ዘጓነፎ ብድሆታት ግን ቀሊል ኣይነበረን። ብመግቢ ንስራሕ ዝተፈላለየ መደብ ስራሕ ተዓሚሙ እዩ። ኩሉ ኣካል ሕብረተሰብ እውን ኣብቲ መደብ ተሳቲፉ። በቲ ሓደ ጻማ ውዕለት ይረኽቡ፣ በቲ ካልእ ኸኣ ከባቢኦም ይዛልዩን ከትርታት ይሰርሑን። ብዓቢኡ ኣብ ምዕቃብ ኣከባቢ ጽኑዕ ሕጊ ብምውጻእ ህዝቢ ስልጡን ባህሊ ሓለዋ ኣግራብ ክውንን ድርኺት ፈጢሮም። እዛ መደበር ፈልሲ እዚኣ ኣካል ናይዚ ኣብዚ ከባቢና ዝግበር ዘሎ ናይ ልምዓት፣ ናይ ምዕቃብ ሓመድን ማይን፣ ናይ ምግራብ፣ ጽርግያ ምስራሕ፣ ከትሪ ምግባር ኣካል ናታ እዩ። ብህዝባዊ ወፈራ ኸኣ ትስራሕ። ብህዝቢ፣ በቲ ምግቢ ስራሕ ተመዲቡ ዘሎ ህዝቢ፣ እዚ ኩሉ ስራሕ እቲ ህዝቢ ብማቶት እዩ ገይሩ፣ ኣብዚ ተሰሪሑ ዘሎ። ሕጂ መወዳእታ ምስ በቆለ እንታይ ገርና፣ እቲ ካሊእ ዝበዝሐ ህዝቢ ናብ ካሊእ፣ ናብ ጽርግያ፣ ናብ ዛላ፣ ናብ ካሊእ ወፊሩ፣ 20 ሰብ ኣብዚ ገዲፍና፣ ጻህያይ፣ ምስግጋር፣ ምስታይ፣ ምጽራይ እዚ ከባቢ እዚ ጎደናታት ናይ መደባት ኣብዚ 20 ሰብ መዓልታዊ። ሕጂ ቀወምቲ ዘይኮኑስ እቶም 20፣ ክልተ መዓልቲ 20 ክጸንሑ ከለዉ፣ ካብቲኦም ከዓ 20 ኣምጺእና ብኸምኡ ክልተ ሰባት ቀወምቲ ኣለዉ ኣብዚ፣ ፎርማንን ሓላውን። እቲ ካልእ ግን ኣካል ናይቲ መግቢ ንስራሕ ንሰርሖ፣ ህዝቢ ዝሰርሖ ዘሎ ስራሕ ምስኡ ዝኸይድ እዩ። ዕላማ ናይቲ ኣግራብ ከዓ ኣብ ዝተፈላለየ ግዜ፣ ብዝተፈላለየ ኩነታት፣ ብድርቂ፣ ብኩናት፣ ብፍላይ ኣብዚ ናይ ሻልሻይ ወራር ግዜ ወያነ ኣብሪሰዎ እዩ እዚ ቦታ እዚ። ሕጂ ነቲ ቦታ ናብ ቀደም ዝነበሮ ንምምላስ፣ ሕጂ ካብ ርሑቕ ኣምጺእኻ፣ ካብ ገለ መካይን ትስእን፣ ኣድማዒ ኣይከውንን እዩ። ኣብዚ መደበር ፈልሲ ስለ ዝተፈቕደ ግን፣ እዚ ቦታ እዚ ኣብ ናይ ቀደም ናይ ገረብ ቦታ ተመሊሱ ዱር ክኸውን እዩ። ዓይነት ህይወቱ ከመሓይሽ፣ ናብርኡ ከማዕብል፣ ብዓቢኡ ድማ ኣብ ገስጋስ ልምዓታዊ ንጥፈታት እጃሙ ከበርክት ዘይከኣለ ህዝቢ ከባቢ ባሴራ፣ ውሑስን ኣተኣማማንን ቀረብ ማሕበራዊ ኣገልግሎት ክረክብ ይኽእል ኣይነበረን። ብድሆታቱ ልዕሊ ምጽዋር እኳ እንተነበረ፣ ብዘይሕለል ዓቕልን ዘይጉሕጓሕ ጽንዓትን ስኑ ነኺሱ ከባቢኡ ንምልማዕ ተበገሰ። ህይወቱ ንምቕያር እውን ኩሉ ግዜ ካብ ምሕሳብ የቋርጽ ኣይነበረን። ምፍታሕሲ ገለ ንሕናስ ብዓቕምናስ ኣብ ሓንቲ ቦታ ኣምቡላንስ ተብጽሕናሲ ንሓራስ ሓገዝ ትኸውን እያ እታ መጀመርያ ተበግሶ። ኣብ መወዳእታ ከምኣ ምስ ረኣየ ኸዓ መንግስቲ እዚ ንሪኦ ዘለና ጽርግያ ይስራሕ ኣሎ፣ ኣይተወደአትን፣ ናሪዕ እያ ክትበጽሕ። እዛ ጽርግያ እዚኣ ምስ ተሰርሐት ከዓ እዚ ኩሉ ክንዛረበሉ ዝጸንሐና ጸገማት ክፍታሕ እዩ። ህዝቢ መስተርሆት ክረክብ እዩ። ትመውት ሓራስ ኣይትህልውን እያ። መንገዲ ስኢኑሲ ዝበኩር ነገር ኣይክህልውን እዩ ኣብዚ ከባቢ፣ ኣብዚ ክልተ ምምሕዳር ናሪዕን ጎሎን። ጸገም ምፍላጥ ፍርቂ መንገዲ ፍታሕ ስለ ዘብጽሕ፣ ነቲ ብድሆታት ንምቅላልን ብኡ ኣቢልካ ጠቕሊልካ ንምፍታሕን ይድርኽ እዩ። ተቐማጦ ጎሎን ታልሃናርዕን ናብ ከባቢ ፍታሕ ጠመቱ። በብግዚኡ መደባት ማእቶት ወደቡ። ጽርግያ ኣብቲ ብጉልበት ሰብ ክስራሕ ኢልካ ዘይግመት ተበጊሱ። ብስሩዕን ዘየቋርጽን መደብ ስራሕ ተስፋ ዝህብ ብርሃን ረኣዩ። ነቲ ስራሕ ከስፍሑን ናብ ቅድሚት ክደፍኡን ተተባብዑ። ሕዳር ንኡስ ዞባ እውን ነቲ ተበግሶ ንቕድሚት ደፍኦ። እዚ ጽርግያ ክትሰርሓሉ ኣይኮነን፣ ብኣጋር ክትከዶ እውን ኣዝዩ ኣሸጋሪ እዩ ነይሩ። ኣዝዩ ኣሸጋሪ። እዚ ህዝቢ እዚ ተበግሶ ወሲዱ፣ ገለ ንእሽተይ ኣንፈት ናይቲ ቦታ መንገዲ ምስ ኣትሓዘ፣ ብርጋደር ጀነራል ተኽለ ክፍላይ ኣዛዚ ማእከላይ ግንባር፣ እዚ ህዝቢ እንታይ እዩ ዝገብር ዘሎ፣ እስኪ ከይድኩም ደሃዩ ግበሩ ኢልና። ጸንሐ ጸገም፣ ጸገም ህዝቢ ኤርትራ፣ ጸገም መንግስቲ ኤርትራ ሳላ ጸንሐቶ ኩሉ ኣብ ዝብጻሕ መጽኢ ተፈቲሑ እዩ። ድሕሪ ሕጂ ዓቢ ሽግር የብልና። ጽርግያ ምጽራግ ጥራሕ ዘይኮነስ፣ ድሕሪ ጽርግያ ዝግበር ነገር ከኣ ብዙሕ እዩ። ንስኹም ከም ህዝቢ ምስቲ ዝጸንሐ መግዛእቲ እቲ ኣቀማምጣ ሓግዙ ክኸውን ይኽእል እዩ። ካብ ሕጂ ንኔው ጽርግያ ተደጊሩ፣ ትምህርቲ ድሊ፣ ሕክምና ድሊ፣ ማይ ጽሩይ የድሊ፣ መብራህቲ ኤሌክትሪክ የድሊ። ሕጂ ነቲ መንግስቲ ክንሕግዞ ተኾይንና፣ ንሕና ኸኣ እቲ መንግስቲ ዝደልዮ ምጥርናፍ ናይ ህዝቢ፣ ናይ ዓድታት ክግበር ኣለዎ። ስለዚ እዚ ከምኡ ክበሃል ከሎ፣ ደቅና እንድሕር ካብ ሕጂ ዘይተማሂሮም ምስ ግዜ ተዘይከዶም ዘጋጥመና ጸገም ሎሚ ናይ ቴክኖሎጂ ግዜ ስለ ዝኾነ፣ ናይ ትምህርቲ ግዜ ስለ ዝኾነ፣ ከምቲ ቀደምና ክንሰግሮ ኢና ንኽእል ኢና ንሽግር ክንብል ኣይንኽእልን ኢና። ከም ኤርትራውያን ማዕረ ግዜ ክንከይድ ኣለና። ጥቅምቲ 2023 ብህዝቢ ዝተጀመረ ስራሕ ጽርግያ ኣቓልቦ ምምሕዳር ንኡስ ዞባ ሰንዓፈን እዚ ማእከልን ክስሕብ ግዜ ኣይወሰደን። ላዕለዎት ኣዘዝቲ እዚ ማእከል ነቲ ከባቢ ብምብጻሕ ብውሁድ ስራሕ ናብ ዝዓበየ ዕማም ክኣትዉ ንህዝቢ ኣተስፈውዎ። መሃንድሳት ናብቲ ቦታ ብምልኣኽ መጽናዕቲ ኣካየዱ፣ ንድፊ ሰኣሉ፣ ውጥን ስራሕ ኣውጽኡ፣ ነቲ ተልእኾ ዝዓምም ዓቕምታት ኣጎሳጎሱ። ማእከል ቴክኒክ ናይቲ እዝን ሰራዊት ልምዓትን ናብቲ ቦታ ወፈሩ። ዓበይቲ ማሽነሪታት ኣብቲ ዘይንደል ዝመስል በሊሕ ኣኻውሕ ንስራሕ ተበገሳ። ብውዳበና መንግስቲ ውዳቤ ገይሩልና፣ እቲ ብፍላይ ዝያዳ ክምስግኖ ዝደሊ ምምሕዳር ጎሎ ዓብደላ ማሕሙድ ምናሪዕ ታልሃ ናሪዐ ተበገሶኦም ጽቡቕ ስለ ዝነበረ፣ ንሕና ተወሃሂድና ምስኦም ዳርጋ 2 ኪሎ ሜትር ዝበሃል ብጉልበትና ኢና ሰሪሕና። ድሕሪኡ እዚ ማእከል ከምዚ ዶዘራት ሂቡና ብጽቡቕ ተሰላሲልና ሕጂ ኣብዚታት በቂዕና ኣለና። እዚ ሓያል ብድሆ፣ ሓያል ታሽሙ ቴክኒክ ዝሓትት እዩ። ብጣዕሚ ሓያል ጎቦ እዩ፣ ከም ትሪኦ ዘለኻ እዩ። እቲ ሓመዱ ጨቢጡ ዝሕዝ ከምዚ ባዕኸን ነገር ኣይኮነን። ንሽም መሬት ረኺበልካ ታሽሙ ዘይኮነስ ብጥንቃቐ እዩ ዝስራሕ። ኣጻድፊ እዩ፣ ብላዕሊ እውን ዓበይቲ ኣእማን ገለመለ ከይመጸካ ኩሉ እንዳተጠንቀካ ትሰርሕ። ዝኸበርኩም ተኸታተልቲ መደብ መኣዝን ልምዓት፣ ተረተርን ባሲዮራን ንምጭዳድ ክልተ መካይን ንምሕላፍ ዝተቖርጸ ጎቦታት፣ ብጉልበት፣ ግዜ፣ ጸዓት ዝተኸፍለ ዋጋ ህዝብን ሰራዊትን ንቐዳማይ ገጽ ምዝዛም ዝኸፈልዎ ዋጋን ዝምልከት ኣብ ዝስዕብ መደብና ክነቕርብ ኢና።